ሰበር ዜና ዝዕለት በመقدم ወቅታውን እዋናውን ተሕስተታት አማተ ሸው ክትከታተሉ ንዕድም ዝኸበርኩምን ፈለማ ግንባር ህዝባዊ ማዕበል በርጌድ ናሐመዱ ናብ ስሩዕ መኸተ ከም ዝወረዱ አፍሊጦም ኣለው ካብ ዝሓለፈ ጀሚሩ ነጻነት ኤርትራ ንምሓስ ብስሩዕን ብዘይ ስሩዕን ምንቅስቃስ ዝጀመሩ ካብ ሎሚ ጀሚሮም በረኻ አውሪዶም ከም ዝቃለሱ ሓቢሮም ኣለው በርጌድ ናሐመዱ ካብ ኤርትራ ዘሎ ገዛኢ ደርቢ ብምእላይ ህዝባዊ ቃልሲ ብምውላዕ ዝተጨቆነ ህዝቢ ኤርትራ ነጻነት ንምርጋጽ ስርዓት ህግደፍ ካብ ስሩ ብምንቃል መበገሲኡ አዲስ አበባ ብምግባር ስሩዕ መኸተ ከም ዝጀመሩ ብወግዓ አፍሊጦም ኣለው አገርሞ ዘሎ ምትኻብ ትራንስፓረንሲ ያብሉ ውክልና ያብሉ ልዕሉ ሁሉ ና ህዝብ ኤርትራ አጀንዳ ማእከል ዝገበረ አይኮነን ንኤርትራ ክበልዓያኹ ሕጣየ ክምንዛዓኩም ያን ዝብለካ ዘሎ ስርዓት ኬልካ ጎኑ ትደጋገፍ ተኾንካ እዚ ቃልሲ ይኮነን ኢንፋክት ኣብዚ ተቃለስቲ ወላ ተኻ ክትብል ጸኒሕኻ እዚኦም ተቃለስቲ ክንድግፎም ኣለና ኖ እዚኣቶም ከዳዓት እዮም ጠላማት እዮም ህዝብ ኤርትራ ይጠልምዎ ኣሎ ብርኡ ክልተ ዕማማት ኣብዚ መጽሉ ግዜ ኣብዚ መጽሉ እዋን እዚ ናይ ባዕዳዊ መግዛእትን ሓደ ውሽጣዊ ፖለቲካዊ ቃልስን ኣብዚ ህልወሉ ኩሉ ግዜ ነቲ ባዕዳዊ መግዛእቲ ሰብ ሓቢሩ ዝምክቶ ተጋሩ እንታይ ድዮም ገይሮም ትማልኮ ብልጽግና መጺ ክወሮም ከሎ ኩላቶም ብሓባር ተቃሊሶም ኤርትራ መሬት ኣንበር ህዝባ ያድልየናን ከምቲ ናይ መንግስትኩም ኢኹም ትብሉ ዘለኹም ዲኻ ትብለን ዘለኻ ኣብዚኣ ሕጂ አብይ አሕመድ መሬት ኤርትራ ተተቋጻጺሩ ባሕሪ ኤርትራ ተተቋጻጺሩ ተረዲኻኒ ንህዝብ ኤርትራ ከምሕሮ ማለት አይኮነን ንህዝብ ኤርትራ ከጥፎኦ እዩ ምክንያቱ ህዝብ ኤርትራ ኣብ ባዕዳዊ መግዛእቲ ተመሪሱ ክድቅስ ዝኽእል ህዝቢ ከም ዘይኮነ ስለ ዝፈልጥ ከምበርኩ ከበጥ ከብሎ ከምድናይ ኣብ ትግራይ ዝገብሮ ዘሎ ሓንሳብ ሰምዕካ እንዴ ስኻይ ካይብለካ ኣለኹን ስኻብኮ ስኻ ዝሃብካ ንጥቕሲ ሰሚዑ እየ እንዴ ኤርትራ ኣነ ቂሮን እየ ዘለኹ ስኻ ትብል ዘለኻ ንስኻሲ ከምቲ ናይ ገዛእቲ ዝብሎ ዝነበሩ መንግስቲ ድዩ ዋላ ጃንሆይ ዝብሎ ዝነበሩ ኤርትራ መሬት ኣንበር ህዝባ ያድልየና እንትብል ኣለኻ እንዴ ሃልካኒ ኣነ ኻ ዝብለካ ዘለኹ አብይ አሕመድ ኤርትራ ባሕራን ወደባን እምበር ህዝባ ያድልየናን ዝብል ርእቶይ መርገፂ ዘለዎ ነዚ ኸዓ ኣነ ካብ ኣፈይ ዝብሎ ዘለኹ ዘይኮነ ኣብ ትግራይ ዝገበሮ እዩ ጉደፎ ናይ ኤርትራሲ ትግራይ ከይተረፈ ኣብታ ናቱ መግዛእቲ ንኸንበርክኽ ንትግራይ አማን አስና እስከ ዓገብ ክንብለካኒ ሸይ ሓፋት ተግሳጽ ክንበካ ቁሩብ ፍሬኖ ማሐስከር ለይካ ምክንያቱ ተሃት ጻለኻ ከዳዓት ገለገለ ኢልካ ምዝዮም ኣሕዋትሞ እዚኣቶም ጀጋኑ ተቃለስ ትምር ከዳዓት ኣይኮኑን ኦኬ ስርዓት ግበር ማለት እዩ ካልእ እስኻ ዩቲዩበር ተቃላሳ ኢኻ እምበር بخالي زينا منيستر فاينانس منغستي فيدرال نبيت مخري توكلت حزبي زقرب بجت عامت كلتشان 18 1.9 تريليون بر كم زخونه افليطم الله رقيق بجت كلتشان 18 عامه مرت بمنيستر فاينانس احمد شدين نبايت توكلت حزبي مبرهي ابزم محلالفو 1.2 تريليون بر نسروع وصاي 415 بليون بر ني كابيتال وصاي 315 بليون بر ني كللاو منغستات كوينو اتي 14 بليون بر دما ني زلاقي لمعات اتن كللات كم زوعلون قليت امرلو بمسرة ترقيق بجت زي تمعراري حسرة بجت كلتنت بخلت ميتاون تخون صروي حسرة بجت دماني كاب حافشاو هاقراو في الرياض حاد ميتاو خمز خونون افليت امرلو نابكالي زينا انتنا حلف لعلواي بيت فردي كل التقراي قدايا فازازما وزف مهايا ممران تقراي سنة 3 متهمرات كام زرعية فليت الله عبتي مقابايا تخصصت بيرو تلمن فاينانسن كومون غزياو محدار تقرايم بوكل ناز اورو خوينوم منيستر گنزب فيدرال گن كام زي قربه نمفلات تخايل الله تخصصتي بيرو تلمن فاينانسن غزياو محدار تግራይን ገንዘብ የብናን ብዝብል ምኽንያት ነቲ ዝተወሰነ ቤት ፍርዲ ከም ዘየተጉርዎ ብጠበኦም ኣቢሎም ገሊጾም ኣለው ይኹን ዳንበር ማዕዘን ከመይ ከም ዝፍጸም ኣብቲ መጋባእያ ከረዱ ብዘይምኽኣሎም ላዕላይ ቤት ፍርዲ ክልል ትግራይ ማዕዘን ከመይ ከም ዘተጉርዎ ውሳነ ንምሕላፍ ተወሳኺ ቆጸሮ ንዕለት 9/2017 ዓ.ም ከም ዝወሰነውን ኣፍሊጡ ኣሎ
መንግስቲ ሱዳን ናይ ውግእ ነፈርቱ ናብ ኤርትራ መዕርፎ ነፈርቲ ከም ዘዘዋውረን ተሓቢሩ ኣሎ መንግስቲ ሱዳን ወይ ከዓ አልቡርሃን አንጻር መሐመድ ገዳሎ ተዋጊኡ ንዳዕመል ሰሪዕ ስዒሩ ዋና ቤት ጽሕፈት ዝተዋጻጸረ ኮይኑ ነገር ግን አህመድ ገዳሎ ሃንደወታው መጥቃዕቲ ክኸፍተለ እዩ ብምባል ናይ ውግእ ነፈርቱ ናብ መንግስቲ ኤርትራ ከም ዘጸጋግዕን ተሓቢሩ ኣሎ كبراتن كبرانن مسم دلواتنا حبيركمنا سلصنعكم ازينا اندامسغنا نزي يوتيوب شانل دما لايك شير سبسكرايب بمغوار بيتسب كتكونن كتتابعون بمزخخار بخالي مدوات كساب نغانه سسنايو